ስለዚ ኣብዛ ቪድዮ ከመይ ጌርና ናይ ዋይፋይና ኮድ ወይ ድማ እቲ ፓስወርድ ንቕይሮ ወይ ድማ ሓድሽ ኮድ ንሰርሓሉ ኢና ክንርኢ። ኣነ ብዛ ቪድዮ ብክልተ መገዲ እየ ክርእየኩም፣ ኣብ ሞባይልን ኣብ ላፕቶፕን ማለት እዩ። ስለዚ ከመይ ጌርና ኣብ ክልቲኡ ክንቅይሮ ከም ንኽእል እየ ክርእየኩም። ብዝያዳ ግን እንተ ደኣ ኣብ ላፕቶፕ ክትገብርዎ ትኽእሉ ተኮይንኩም ወይ ላፕቶፕ ወይ ታብሌት ወይ ኮምፒውተር እንተ ደኣ ኣብ ጥቓኹም ተልያ፣ ብዝበለፀ ቅልል ዝበለ ይኸውን እቲ መስርሕ ማለት እዩ። ኣብ ሞባይል እውን ይከኣል እዩ። ጥራይ እቲ ኣብ ሞባይል እንዳቕረብካ እቲ ቁሩብ ፅብብ ወይ ድማ እቲ ፅሕፈት ደቕቕ ስለ ዝብል ቁሩብ ንዕኡ ኣኽብድ ዘብሎ ማለት እዩ። ካልእ ግን ኩሉ እቲ መስርሕ ኩሉ ሓደ እዩ። ተተኻኢሉ ስለዚ ኣብ ላፕቶፕ ወይ ኮምፒውተር ወይ ታብሌት ዕብይ ዝበለ ስክሪን እንተ ኣለኩም ፅቡቕ እዩ። ተዘይኮይኑ ግን ኣብ ሞባይል እውን ክንርኢ ስለ ዝኾነ ኣብዛ ቪድዮ ፀገም የለን፣ ኣብ ሞባይል ክትገብርዎ ትኽእሉ ኢኹም ማለት እዩ። ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን ኣገዳሲትን ዝበልክዋ ቪድዮ ሒዘ መፅየ ዘለኹ። ኣብ ዝሓለፈት ቪድዮ ከም ዝረኣናዮ ከመይ ጌርና ኣብቲ ናትና ዋይፋይ ወይ ድማ ኣብቲ ናትና ኔትወርክ ኮኔክት ኮይነን ዘለዋ ሞባይላት ይኹና ላፕቶፓት ወይ ኮኔክት ኮይኖም ዘለዉ ሰባት ንሪኦም ትብል ቪድዮ ርኢና ነርና። ብተወሳኺ ከዓኒ ኣብቲ ናትና ኔትወርክ ኣቲና ወይ ከፊትና ምስ ረኣናዮ ዘይንፈልጦ ወይ ዘይንደልዮ ሞባይል ትኾን ወይ ላፕቶፕ ወይ ካልእ ዘይንፈልጦ ሰብ እንተ ደኣ ኮኔክት ኮይኑ እንተልዩ እንታይ ክንገብር ኣለና ኢለ እውን ኣብኡ ዘርጊሐ ነይረ። ብተወሳኺ ከዓኒ ከመይ ጌርና እንተ ደኣ እቲ ናትና ናይ ዋይፋይ ፓስወርድ ወይ ድማ እቲ ኮድ ክንቅይሮ እንተደሊና ከመይ ጌርና ንቕይሮ እንተ ደኣ ትደልዩ ተኮይንኩም ኣብ ኮመንት ንገሩኒ ኢለኩም ነይረ። ብድሕሪኡ ድማ ብዙሓት ሰባት ኣብቲ ናተይ ኮመንት ኣቲኹም ኣብታ ናይታ ቪድዮ ኮመንት ፓስወርድ ከመይ ጌርካ ከም ዝቕየር ከርእየኩም ከም ትደልዩ ሓቢርኩም ነይርኩም። ስለዚ ብናይ ሕቶኹም መሰረት እዛ ቪድዮ ሰሪሐያ መፅየ ኣለኹ። ቅድሚ ምጅማርና ኣገዳሲ ክብለኩም ዝደሊ ግን እንታይ ኣሎ፣ እዛ ቪድዮ ካብ መጀመርያ ክሳብ መወዳእታ ሓንቲ ስቴፕ ከይነጠርኩም ተኸታተልዋ ኢኹም። ምክንያቱ እንተ ደኣ ኣብ መንጎ ነቲ ኣነ ዝብሎ ነጢርኩሞ ወይ ኣብ መንጎ እንተ ደኣ ዝኾነት ነገር ከይተረዳእትኩም ተሓሊፍኩሞ ከዓ ንእሽተይ ጌጋ ተጌርኩም እቲ ዳሕራይ ናብቲ ናትኩም ዋይፋይ ወይ ድማ ናብቲ ናትኩም ዝነበረ ናይ ገዛኹም ኔትወርክ ዋይፋይኩም ዘይክትምለሱ ትኽእሉ ኢኹም። ስለዚ ካልእ መስርሕ ጌርኩም መይስኩም ናብ ሪሰት ንክትገብርዎ ክትግደዱ ኢኹም ማለት እዩ። ስለዚ ኣገዳሲ ክብለኩም ዝደሊ ከይተጋግኹም መታን ክትውድእዋ እዛ ቪድዮ ኣብ መንጎ ከይነጠርኩም ኪዱ ኢኹም። ካብ መጀመርያ ክሳብ መወዳእታ ብሓደ እንተ ደኣ ስቴፕ ባይ ስቴፕ ኬድኩም ዝኾነ ጌጋ ይፍጠርኒ ማለት እዩ። ፓስወርድ ወይ ድማ እቲ ኮድ ናይ ዋይፋይና ምቕያር ንዝኾነ ምኽንያት ኣድላይ ክኸውን ይኽእል እዩ። ብዝያዳ ነቲ ናትና ዋይፋይ ኔትወርክ ውሕስነት ክኸውን ይኽእል እዩ። እንተ ደኣ ዝኾነ ሰብ ኣብቲ ናትና ዋይፋይ ኮኔክት ኮይኑ ጸኒሑ እቲ ፓስወርድ ወይ ድማ እቲ ኮድ ምስ ቀየርናዮ ኣውቶማቲካሊ ካብቲ ናትና ኔትወርክ ይወፅእ ወይ ድማ ሎግ ኣውት ይኸውን እዩ። ብተወሳኺ ከዓኒ እንተ ደኣ እቲ ምስቲ ናትና ዝመፀና ምስቲ መጀመርያ ባዕሉ ዝመፅእ ዋይፋይ ዝመፅእ ኮድ ማለት እዩ መብዛሕትኡ ግዜ ብጣዕሚ ነዊሕን ከቢድን ንክትሕዞን እዩ። ስለዚ እንተ ደኣ ካልእ መዓልቲ ዝኾነ ሰብ ምስ መፀና ዲጋሻ ምስ መፀና እቲ ዋይፋይ ናትና ክንመልኣሉ ደሊና ግድነት ናትና ዋይፋይ ኮድ ክንደሊ ኮለል ንብል ማለት እዩ። ነዚ ንምቅላል ከዓ እንታይ ክንገብር ንኽእል ኢና? ሓድሽ ዋይፋይ ፓስወርድ ሰሪሕና ንዓና ኩሉ ግዜ ንኻልእ ሰብ ከቢድ ክኸውን ዝኽእል ንክግምትዎ ንዓና ግን ቀሊል ንክንሕዞ ካብ ርእስና ክንርስዖ ዘይንኽእል ማለት እዩ ጌርና እቲ ዋይፋይና ድማ ኩሉ ግዜ እቲ ናትና ፓስወርድ ኣብ ርእስና ከም ዘሎ ክንገብሮ ንኽእል ኢና ማለት እዩ። ኦኬ፣ እምበኣር ናብታ ቪድዮ ክብለኩም ከምቲ ቀዲመ ዝበልክዎ ኣብዛ ቪድዮ ብክልተ መገዲ ኢና ክንርኢ፣ ሰን ድማ ብሞባይልን ብላፕቶፕን ማለት እዩ። ስለዚ ኣቐዲምና ኣብታ ላፕቶፕ ከመይ ጌርና ክንቅይሮ ከም ንኽእል ክንርኢ ኢና፣ ብድሕሪኡ ከዓ ናብታ ናይ ሞባይል ክንከይድና ማለት እዩ። ኦኬ፣ እምበኣር ኣቐዲምና ክንፈልጦ ዘለና እቲ ናትና ኢንተርነት ወይ እቲ ዋይፋይ ኣብ ገዛና ንጥቀመሉ ካብ ደገ ክመፅእ ከሎ መጀመርያ ብኬብል እዩ ዝመፅእ። ብኬብል መፂኡ ድማ ኣብቲ ገዛና ምስ ኣተወ ሓንቲ ረሲቨር ዝኾነ ካብቶም ናትና ወርሓዊ ንኸፍሎም ኢንተርነት ሰርቪስ ፕሮቫይደር ዝበሃሉ ካብኦም ንቕበላላ። እሳ ድማ እንታይ እያ ትገብር? ነቲ ብገመድ ዝመፀ ኬብል፣ ነቲ ብገመድ ወይ ድማ ብኬብል ዝመፀ ኢንተርነት ወይ እቲ ዋይፋይ ክንጥቀሞ ደሊና ዘለና ማለት እዩ ካብቲ ገመድ ተቐቢላ ኣብቲ ገዛ ብዘይ ናይ ዝኾነ ነገር ገመድ ማለት እዩ ብዋይፋይ ክንጥቀም ወይ ድማ ብዘይ ዝኾነ ነገር ገመድ ከይተጠቐምና ኣብ ሞባይልና ድና ካብ ላፕቶፕና ኣብ ዝኾነ ቦታ ኮይንና ኣብ መደቀሲ ድዩ ሳሎን ኮይንና ኢንተርነት ከም ንጥቀም ትገብር። ኣብቲ ገዛ እቲ ዋይፋይ ዝርግሐ ክህልዎ ትገብር ረሲቨር ኣላ። እሳ ከዓኒ ከምቲ ቀዲመ ዝበልክዎ ካብቶም ናትና ኢንተርነት ሰርቪስ ፕሮቫይደርስ ዝበሃሉ እሶም ኢና፣ ካብኦም ኢና ንቕበላ። እሶም ከዓኒ ወርሓዊ እንዳኸፈልናዮም ብሳብስክሪፕሽን ማለት እዩ። እቲ ኢንተርነት ኩሉ ግዜ ወርሓዊ ኣብ ገዛና ክህልወና ዝገብሩ ማለት እዩ። ስለዚ እዛ ቦክስ እዚኣ መጀመርያ ክንረኽባ ኣለና። ዝተፈላለዩ ዓይነት ፕሮቫይደርስ እዮም ዘለዉ። እቶም ከከም ዓዱ ወይ ከከም ቦትኡ ዝተፈላለዩ ማለት እዩ። ኣነ ኣጋጣሚ ኣብዚ ሕጂ ግዜ ብዛ ቪድዮ ዘርእየኩም ኣብ ዚጎ ዝበሃሉ ፕሮቫይደርስ እያ ዘላ እዛ ናተይ፣ እዛ ንሪኣ ዘለና ማለት እዩ። ስለዚ ኣነ ብዚኣ ክርእየኩም ግን ዳርጋ ኩሉ ሓደ ዓይነት እቲ መስርሕ ኣብ ዝኾነት ነገር ማለት እዩ። ቁሩብ ገለ ነገር ፍልይ ይህልዎ ኸውን እቲ ኣበይ ኣበይ ኣብቲ ሰቲን ይርከብ ማለት እዩ። እንተዘይኮይኑ ግን ዳርጋ መብዛሕትኡ ሓደ ዓይነት እዩ። ናይ መብዛሕትኦም ሓደ እቲ መስርሕ ማለት እዩ። ብዘየገድስ ኣብ ገዛኹም ዘላ ጥራይ በዛ ኣብዚኣ ዘርእየኩም ጌርኩም እንተ ደኣ ስዒብኩምኒ ክትቅይርዎ ክትክእሉ ኢኹም ማለት እዩ። ስለዚ እታ ቀዳመይቲ ንገብራ ስራሕ ኣብዛ ቪድዮ እንታይ ኢና ክንገብር? ስለዚ እታ ቀዳመይቲ ንገብራ ስራሕ እንታይ እያ ክትከውን? ነታ ክብለኩም ዝጸናሕኩ ሪሲቨር ማለት እዩ። መብዛሕትኡ ግዜ ሕብሪ እኳ ዝተፈላለየ ዓይነት ክትከውን ትኽእል እያ፣ ጻዕዳ ካልእ ነገር። ናተይ ኣብዚ ቪድዮ ንሪኣ ዘለና ጸዓዱ እየን ዘን ክልቲኤን ዘርእየኩም ዘለኹ። ናትኩም ምናልባሽ ካልእ ዓይነት ሕብሪ ክህልዋ ክእል እዩ፣ ናይ ዝተፈላለየ ነናቶም ስለ ዘለዎም ከምዚ ቀዲመ ዝበልኩኹም ማለት እዩ። ንዓኣ ንምድላይ ኢና ክንከውን። መብዛሕትኡ ግዜ ኣብ ዝኾነ ነገር ከምዚ ናተይ ከም ንሪኦ ዘለና ኖርማል ኣብ ሳሎን ኣብ ጎኒ ቲቪ እያ ዘላ እዚኣ ማለት እዩ። ወይ ድማ እዛ ሓንቲ ከም ዝርእየኩም ዘለኹ ድማ ኣብ ከምዚ ናይ ዝኾነ ሜተር ናይ ማይ ናይ ኤሌክትሪክ ኮንታክተር ዘለዎ ማለት እዩ። ኣብ ከምኡ ተቐሚጠን ኢና ንረኽበን መብዛሕትኡ ግዜ። ዝተፈላለየ ገዛ ኣብ ዝተፈላለየ መቐመጢ እዩ ዘለዎን፣ ግን ትፈልጥዎ እንትኾኑ ኢኹም ኩሉ ግዜ ነቲ ናትኩም ዋይፋይ ኣብቲ ገዛ ዘርጊሐ ዝህባ እየን ማለት እዩ። ስለዚ ነዚአን ኣቐዲምኩም ክትረኽብወን ኣለኩም ኣበይ ከም ዘለዋ፣ ናብአን ኢና ክንከይድ ማለት እዩ። ብድሕሪ እምበኣር እዛ ክንብላ ዝጸናሕና ቦክስ ወይ ድማ እቲያ ነቲ ዋይፋይና ካብ ደገ ተቐቢላ ኣብቲ ገዛና ትዝርግሖ ንእሽተይ ነገር ረሲቨር ማለት እዩ ምስ ረኸብናያ እንታይ ኢና ክንገብር? ብጎና ወይ ብታሕቲ ወይ ኣብ ዝኾነ ቦታ ማለት እዩ፣ ኩለን ዝተፈላለየ ቦታ ስለ ዘለወን ንእሽተይ ስቲከር ኣላ ንዓና ኣብዚ ሕጂ ግዜ ተድልየና ዘላ ብዙሕ ኢንፎርሜሽን ዝሓዘት ማለት እዩ። ንሳ ኢና ክንረኽባ ማለት እዩ ተድልየና ዘላ። ከምዚ ብዚ ስእሊ ኣነ ናተይ ዘርእየኩም ዘለኹ ትሪእዎ ኣለኹም። እታ ቀዳመይቲ ንሪኣ ዘለና እቲ ናትና ዋይፋይ ሽም ኣሎ፣ ብድሕሪኡ እቲ ፓስወርድ እቲ ምስኣ ዝመጽእ ኮድ ማለት እዩ እሱ ኣሎ። ኣብ ታሕቲ ድማኒ እቲ ካልእ ቁጽሪ ንርኢ ኣለና። ስለዚ ኣብዚ ሕጂ ግዜ ዘገድሳና ዘለዋ እንታይ ማለት እዩ? እዘን ኣብ ታሕቲ ንርእየን ዘለና ምልክት ዝገብረልኩም ዘለኹ፣ ነፍሲ ወከፍ ቦክስ ከም ዝበልኩኹም ነናቱ ቦታ ስለ ዘለዎ ጥራይ ንስኹም ዘድልየኩም ግን እቲ ናትኩም IP ኣድረስ ወይ ድማ ነቲ ኔትወርክ ኣድረስ ከምዚ ንሪኦ ዘለና መብዛሕትኡ ግዜ 192 ዝጅምር ማለት እዩ። 192.168 ኢሉ ዝጅምር እቲ ናይ ኣድረስ ናይቲ ናይ ገዛና ማለት እዩ። ንዕአን እሳን እዛ ኣብ ትሕቲኣ ንህለት ምልክት ዝገብረልኩም ዘለኹ ፍሪ ዝበለት ኮድ ዘላታ ማለት እዩ እየን ከድልያና። ነፍሲ ወከፍ ቦክስ ስለ ዝፈላለ ከምኡ ፍልልይ ኣለዎ። ስለዚ እሰን ከድልያና እየን ማለት እዩ። ንሰን ከነውፀአን ኢና። እሰን ኣብ ዝኾነ ቦታ ንምዝግበን ማለት እዩ፣ ቀዲምና ንፅሕፈን። ስለዚ ከም ዝበልኩኹም እተን ቀዳሞት ዘለዋ ናይቲ ዋይፋይና ሽም እዩ። እታ ኣብ ትሕቲኣ ዘላ ድማ እቲ ፓስወርድ ወይ ድማ እቲ ኮድ እዩ። እዚኤን ኣብዚ ሕጂ ግዜ ኣየድልያናን እየን። ኦልሬዲ ኣብቲ ኔትወርክ ኣብቲ ናትና ዋይፋይ ኮኔክት ኮይና ኢና ማለት እዩ። ኣቐዲመ ረሲዐያ ዘይበልኩም መጀመርያ ኣብቲ ናትና ዋይፋይ ኔትወርክ ኮኔክት ክንከውን ኣለና ማለት እዩ። እታ ንጥቀመላ ዘለና ሞባይል እያ ወይ ላፕቶፕ ኣቐዲማ ኣብቲ ናትና ዋይፋይ ፓስወርድ ኣብቲ ናትና ናይ ዋይፋይና ኔትወርክ ኮኔክት ክትከውን ኣለዋ ማለት እዩ። እሱ እንተ ደኣ ጌርናዮ ካልእ ኣየድልየናን እዩ። ኣብዚ ሕጂ ግዜ ዘድልያና ዘለዋ ግን እንታይ እየን? እዛ ክብለኩም ዝጸናሕኩ IP ኣድረስ ወይ ድማ ናይቲ ኔትወርክ ናትና ኣድረስ እዛ ዝበልኩ ማለት እዩ 192.168 ትጅምርን እታ ኣብ ትሕቲኣ ዘላ ድማ ናይቲ ቁጽሪ ዘላ ማለት እዩ። ኣብዚ ሕጂ ንሪኣ ዘለና ናትኩም እውን ከምኡ ካልእ ወይ ቃላት ተሓወሰ ክኸውን ይኽእል እዩ። ኣብዚ ናተይ ግን ከም ንሪኦ ዘለና ቁጽሪ እያ ዘላ ማለት እዩ። እዚኤን እየን ክልቲኤን ዘድልያና እቲ ኮድ። እዚኤን ድማ እንታይ እየን? ኣብቲ ናትና ዋይፋይ መእተዊ ወይ ድማ ነቲ ናትና ዋይፋይ ኮኔክት መኾኒ ዘይኮና ኣብቲ ናትና ኔትወርክ ብዓብዩ ማለት እዩ። ኣብዛ ቦክስ እዚኣ ሎጊን መግበሪ ወይ ድማ መእተዊ እየን ማለት እዩ። ኣብኡ ኣቲና ድማ እቲ ዝተፈላለየ ዓይነት ኮንፊግሬሽን ናይቲ ኔትወርክ ናይቲ ናትና ዋይፋይ ክንገብረሉ ንኽእል ማለት እዩ። ስለዚ እዚኤን ክልቲኤን እየን ከድልያና፣ እቲ ካልእ ንረስዓዮ፣ ንሕጂ ከየደናግረና ማለት እዩ። እተን ዘድልያና እንታይ እየን ኢለኩም? እዛ ናይዛ ዋይፋይና ኔትወርክ እዚኣ ቁጽሪ ማለት እዩ፣ IP ኣድረስ ንሪኣ ዘለና እዛ 192.168 ትጅምር ማለት እዩ ብምልኣ። ንሳን እታ ኣብ ትሕቲኣ ዘላ ድማ ናይታ ቦክስ ፓስወርድ ማለት እዩ። ናይዛ ንሪኣ ዘለና ፓስወርድ እቲ ናትና ናይ ዋይፋይና ኮድ ዘይኮነ እዛ ናይዛ ሒዝናያ ዘለና ናይዛ ዘርእየኩም ዘለኹ ጻዕዳ ቦክስ ናታ ፓስወርድ ማለት እዩ። ናብቲ ናትና ኔትወርክ ሎጊን መግበሪ ክልቲኤን እዚኤን እየን ከድልያና፣ እቲ ካልእ ንረስዓዮ ማለት እዩ ንሕጂ ከየደናግረና። ኦኬ፣ እምበኣር እታ ቀዳመይቲ ክንገብራ ዝሓሰብና ወዲእና ኣለና። ስለዚ ናብታ ካልኣይቲ ክንሰግር ኢና ማለት እዩ። ብድሕሪኡ እዚኤን ኮድ፣ እቲኣ ኮድን እታ ኣድረስን ሒዝናያ ኣለና። ብድሕሪኡ እንታይ ኢና ክንገብር? ከምዚ ንሪኦ ዘለና ኣብቲ ናትና ዋይፋይ ኬድና ኮኔክት ኮይንና ከም ዘለና ናብቲ ናትና ኔትወርክ ንርኢ ማለት እዩ። እዚ ናትና ከም ዝሪኦ ዘለና ኣብዚ ጠዊቐ ትሪእዎ ዘለኹም እዚ ናተይ እቲ ዋይፋይ ስም እዩ። ኮኔክት ከም ዝኾነ ድማ ኮኔክትድ ይብለኒ ኣሎ። ስለዚ ኣብቲ ናትና ዋይፋይ፣ ኣብቲ ዋይፋይ ናይ ገዛና ኮኔክት ኮይነ ከም ዘለኹ ኣረጋጊጸ ኣለኹ ማለት እዩ። ብድሕሪኡ እቲኣ፣ ብድሕሪኣ ትመጽእ ስቴፕ ከኣ እንታይ ኢና ክንገብር? ኣብቲ ናትና ዌብ ብራውዘር ወይ ድማ ኣብቲ ናትና ኣብ ብራውዘር ከይድና ጉግል ሰርች ንገብረሉ ዲና ወይ ዝኾነ ነገር ንገብረሉ ብዘየገድስ ዝኾነ ነገር፣ ኣነ ፋየርፎክስ ኣብዚ ንሪኦ ኣለና፣ ንስኹም ካብ ጉግል ክሮም ድዩ ዋላ ዝኾነ ነገር ማለት እዩ። ኣብኡ ከይድኩም ኣብቲ ናይ ሰርች ኣድረስ ከም ንሪኦ ዘለና ማለት እዩ፣ እዚ ከይድና እቲኣ ኣድረስ፣ እታ IP ኣድረስ እታ ኣቐዲምና ዘምጻናያ ማለት እዩ። እቲኣ ቁጽሪ ዘለዋ እቲኣ 192.68 ኢላ፣ 168 ኢላ ትጅምር፣ እሳ ኣብዚኣ ንመልኣ ማለት እዩ። ናተይ ከምዚ ኣብዚ ትሪእዎ ዘለኹም 192.168.178፣ ካብኡ ድማ ነጥቢ 1 ወይ ፖይንት 1 ኢለ ጽሒፈ ኣለኹ። ብድሕሪኡ ኢንተር ንብላ ማለት እዩ። እዚኣ እንታይ ኢለኩም? ካብታ ቦክስ ወይ ድማ ካብታ ሜድያ ቦክስ ዘምጻናያ እያ። እሳ ኣብቲ ናትና ዌብ ብራውዘር መሊእና ኢንተር ንብላ ወይ ድማ ሰርች ንብላ ማለት እዩ ንዓ። ድሕሪኡ ከም ንሪኦ ዘለና ትሪእዎ ዘለኹም ናተይ እቲ ናትና፣ ናይቲ ናትና፣ ናይታ እታ ሜድያ ቦክስ ናትና ክትመፀና እያ ከምዚ ኢላ ማለት እዩ። እዚ ከም ንሪኦ ዘለና ናተይ ዚጎ ዝበሃል ፕሮቫይደር እዩ ዘለኒ። እቶም ኣነ ዝኸፍሎም ወርሓዊ እቲ ናተይ ኢንተርነት ዝህቡኒ ካብ ደገ ዘምፁለይ ማለት እዩ። ከምዚ ኢሉ እቲ ናቶም ስክሪን ክመፀና እዩ። እዚ እቲ ናትና ዌልካም ዝብል እቲ ናይቲ ናትና ሜድያ ቦክስ ናይቲያ እዛ ፃዕዳ ኣብዚ ክርእየኩም ዝፀናሕኩ እሳ እያ እዚኣ ማለት እዩ። ኣብኣ ሎጊን ንክንገብር እያ ትሓተና ዘላ። በዚ ዝመላእክዎ ኣድረስ ገይረ ረኺበያ ዘለኹ። ብድሕሪኡ ኣብዚ ፓስወርድ ዝብል ዘሎ እንታይ ኢና ክንመልእ? እቲያ ካብቲያ ፃዕዳ ቦክስ ቅድሚ እዚኣ ዘረኣኹም ካብኣ ዘምፀናያ ኮድ ማለት እዩ። እተን ፓስወርድ፣ እተን ቁፅሪ ብታ ታሕቲ ዝነበራ ንሰን ኢና ኣብዚኣ ክንመልአን ማለት እዩ። እሱ ድማ እቲ ፓስወርድ ናይታ ናትና ቦክስ እዩ ዝኸውን ዘሎ ማለት እዩ። እሰን ኣብዚኣ ንመልአን። ብድሕሪኡ እቲ ፓስወርድ ናትና ምስ መልኣናዮ ኣብዚኣ ኔክስት ንብላ ማለት እዩ። ሎጊን ንብላ ኣለና ማለት እዩ። ብካልእ ኣዘራርባ ከዓ ኔክስት ምስ በልናያ እዚ ሴቭ ክትገብሮ ዲኻ ዝብለኒ ኣሎ። ሴቭ ክብሎ ይደለኹን ኢለ ኣብዚ ጠዊቐ ማለት እዩ። ብድሕሪኡ ከምዚ ኢሉ እቲ ስክሪን እቲ ናትና እቲ ሆም ፔጅ ብሓፂሩ ናይታ ቦክስ ክመፀና እዩ። ከምዚ ኢሉ ከም ንሪኦ ዘለና ኣብዚ ዝተፈላለየ ነገር ከም ንገብር ሕብረና ኣሎ። ብታሕቲ እንተ ደኣ ንታሕቲ ስክሮል ጌርና ወሪድና ናትና ዋይፋይ ኮኔክት ኮይነን ዘለዋ ሞባይላት ድየን ካልእ ነገር ክነግረና እዩ። ከም ንሪኦ ዘለና ከዓ እዚ ኩክ ሰት ኣፕ ዊዛርድ ዝብል ዘሎ እዚ እቲ ብቐሊሉ ወይ ድማ መብዛሕትኡ ግዜ መታን ቀልጢፍካ ክትረኽቦ ኢሎም ኣብዚ ቅድሚት ዝገድፍዎ ናይቲ ሰቲን እዩ ማለት እዩ። ከም ንሪኦ ዘለና እቲ ናይ ዋይፋይ ኮንፊግሬሽን ኣሎ፣ እቲ ኔትወርክ ናትና ዲያግኖዝ ክንገብሮ ተደሊና ኣሎ፣ እቲ ናትና ናይ ገስት ወይ ድማ ናይ ኣጋይሽ ኔትወርክና እንተ ደኣ ከነመዓራሪ ወይ ሞዲፋይ ክንገብሮ ተደሊና ሕብረና ኣሎ። ስለዚ እታ ተድልየና ዘላ እዛ ናይ ዋይፋይ ምልክት እዚኣ ኮንፊገር ዩር ዋይፋይ ኔትወርክ ትብል ዘላ እሳ እያ ተድልየና ዘላ። ስለዚ ብዚ ብቐሊሉ ረኺብናያ ኣለና፣ ኣብ ቅድሚት ጸኒሓ ማለት እዩ። ኣብዚ ኣብኣ እንተ ደኣ ጠዊቕና ከምዚ ኢሉ እቲ ናትና ናይ ዋይፋይ ኮንፊግሬሽን ክመጸና እዩ ማለት እዩ። ከምዚ ብዚ ንሪኦ ዘለና ድማ እቲ ናትና፣ ረእይዎ፣ እቲ ናትና ናይ ዋይፋይ ሽም ማለት እዩ። ከምዚ ብዚ ንሪኦ ዘለኹም ምስቲ ኮኔክት ኮይነ ዘለኹ ብዚ ናህለ እቲ ታሕቲ ድማ እቲ ፓስወርድ ናይቲ ናትና ናይ ዋይፋይ ማለት እዩ። ኣብዚ ንሪኦ ኣለና ማለት እዩ። ስለዚ ብቐሊል መገዲ ዳይሬክት ናብቲ ናትና ናይ ዋይፋይ ክንቅይረሉ ንኽእል መጺና ኣለና ማለት እዩ። ብድሕሪ ብዛ ጎኒ ብዚኣ ትሪእዋ ዘለኹም ቼንጅ እንተ ደኣ ኢለ ጠዊቐ እቲ ናትና ሓድሽ ዝደለናዮ ፓስወርድ ኣብዚ ንኽንመልኦ ዕድል ትህበና ማለት እዩ። ስለዚ እቲ ዝደለኹ ዓይነት ኮድ እቲ ክኸውን ድልየ ዘለኹ ማለት እዩ ኣብዚ ይመልኦ ማለት እዩ። ከም ንሪኦ ዘለና ኣነ ንሕጂ ክጥዕመና ኢለ እየ እዚ ፓስወርድ ዝኾነ ብዚ ክመልኦ እየ ማለት እዩ። ንስኹም እቲ ንዓኹም ክትርስዕዎ ዘይትኽእሉን ግን ንኻልእ ሰብ ከዓ ክብድ ዝበለ ክኸውን ኣለዎ ማለት እዩ። ማለት እቲ ናትና ዋይፋይ እንተ ደኣ ብቐሊሉ ሰብ ዝፈልጦ ተኮይኑስ እቲ ሴፍቲ ወይ ድማ እቲ ውሕስነት ናይቲ ዋይፋይና ኣብ ሓደጋ ነእትዎ ኣለና ማለት እዩ። ስለዚ እንታይ ኩሉ ግዜ ኣብዚኣ ከማኽረኩም ዝደሊ ንዓኹም ብቐሊሉ ክትዝክርዎ ትኽእሉ ማለት እዩ። ናይ ዝኾነ ነገር ኩሉ ግዜ ዘይንርስዖ ብርእስና ዘሎ ማለት እዩ። ካልእ ሰብ ግን ክግምቶ ዘይክእል ንውሕ ዝበለ ብናይ ብዓብን ብንእሽተይን ሓዋዊስና ማለት እዩ ቁፅሪ ከዓ ዘለዎ ጌርና ከም ንሪኦ ዘለና ኣብዚ ይሕብረና ኣሎ። ስትሮንግ ድዩ ወይ ድማ ፎኩስ ድዩ ናትና ዝመረፅናዮ ፓስወርድ ወይ ቀሊል ድዩ ወይ ከቢድ ድዩ ብዚ ይሕብረና ኣሎ። ከም ንሪኦ ዘለና ናተይ ስትሮንግ ኮይና ኣላ ቁፅሪ ምስ ሓወስኩላ። ብድሕሪኡ ኣፕላይ ተልናዮ ኣብዚኣ እቲ ናትና ፓስወርድ ዳይሬክት ይቕየር ኣሎ ማለት እዩ። ግን ቅድሚ እዚ ምግባርና ክትፈልጥዎ ዘለኩም ተቐዳዲምኩም ኣብ ኣፕላይ ኣይትጠውቁ ኢኹም። እሳ ድሓር ክንምለሳ ኢና፣ እንታይ ኮይና ኣብኡ ክንጥውቕ ከም ዘይብልና ክነግረኩም እየ። ቅድሚያ ግን እንታይ ክገብር ኢና? እዚ ሕጂ ዝመጻኽዎ ኣነ እቲ ኣጋጣሚ እዛ ናተይ ቦክስ ኣብዚኣ ኣቐዲሞም ሰሪዖሞ ስለ ዝጸንሑ ዳይሬክት ናብቲ ናተይ ዋይፋይ ክኣቱ ክኢለ ማለት እዩ። እንተ ደኣ ኣብዚ ክትረኽብዎ ተዘይክኢልኩም ግን እንታይ ትገብሩ? ከም ንሪኦ ዘለና ናይ ሰቲን ምልክት ዘላታ እዚኣ ብዝኾነ ቦታ ክትጸንሕ ትኽእል እያ። ናተይ በዚ ብጸጋማይ ሸነኽ ንህለ ኣብዚ ኣድቫንስድ ሰቲንግስ ትብል ዘላ፣ ኣድቫንስድ ሰቲንግ ኣብኣ ትጥውቑ። ብድሕሪኡ ዋየርለስ ዋይፋይ ዘድልየና ዘሎ ኣብዛ ናይ ዋየርለስ ቀዳመይቲ ዘላ ማለት እዩ። እዚ ሊስታ ከምዚ ኢሉ ምስ መጸ ኣብኣ ትጥውቑ መሊስኩም። ብድሕሪኡ ኣብኣ ምስ ጠወቕኩም ድማ ከምዚ ኢላ እሳ ክትክፈተልና እያ። ብድሕሪኡ እዛ ካልኣይቲ ትሪእዋ ዘለኹም ሰኪሪቲ ትብል ዘላ ናትና ፓስወርድ ስለ ዘድልየና ዘሎ ኣብኣ እንተ ደኣ ጠዊቕኩም ከምዚ ኢሉ እቲ ናይ ዋይፋይ ኮንፊግሬሽን ዓንተ ወይ ብቐሊል በቋራጭ ከይድናዮ ዝነበርና ኣብዚ ግን በቲ ስሩዕ መንገዲ ተኸይድካ ኣብዚ ክጸንሓና እዩ ማለት እዩ። ልክዕ ከምቲ ቀዲምና ዝረኣናዮ ድማ ኣብዚ ቅድሚት ትሪእዎ ዘለኹም እቲ ናትና ናይ ዋይፋይ ሽም ኣሎ። ብድሕሪኡ ድማ ኣብቲ ታሕቲ እቲ ናትና ፓስወርድ ወይ ድማ እቲ ኮድ ኣብዚ ተመዝጊቡ ንሪኦ ኣለና ማለት እዩ። ስለዚ ብቐሊሉ ድማ እንተ ደኣ ክንቅይሮ እንተ ደኣ ደሊና እንታይ ንገብር ኢና ማለት እዩ። ኣብዛ ፓስወርድ ብዛ ታሕተወይቲ ዘላ እዚኣ ምልክት ዝገብረልኩም ዘለኹ ብዚ መጺና እቲ ኮድ ካልእ ንገብሮ ወይ ድማ ንቕይሮ ማለት እዩ። ከምዚ ኣቐዲመ ኣብቲ ሓደ ኣርእየኩም ዝጸናሕኩ ማለት እዩ። ስለዚ ኩለን ሓንቲ እየን። በታ ሓንቲ ጌርካ ተኸይድካን በዚኣ ተኸይድካን ማለት እዩ። እቲኣ ኣጋጣሚ ኮይኑ ኣብ ቅድሚት ሰሪዖሞ ጸኒሖም እዞም ናተይ ፕሮቫይደር ማለት እዩ። ብቐሊሉ ክትረኽቦም ትኽእል። ኣብ ቅድሚት ገይሮሞ ጸኒሖም ዳይሬክት ብኣ ጠዊቕካ ክትከይድ ትኽእል ኢኻ። እንተዘይኮይኑ ግን ብከምዚኣ ዘረኣኹኹም ኣብቲ ናትኩም ሰቲንግ ናይታ ቦክስ ከይድኩም ብድሕሪኡ ናይ ዋየርለስ ወይ ድማ ናይ ዋይፋይ ዝብል ምልክት ኣሎ ግድን፣ ድሕሪኡ ሰኪሪቲ ወይ ድማ ፓስወርድ ዝብል ግድን ኣሎ። ኣብኡ ኣቲኹም ክትቅይርዎ እዚ ወይ ድማ ነዚ ስክሪን እዚ ክትረኽብዎ ኢኹም። እዚ ዋይፋይ ኮንፊግሬሽን ዝብል እዩ ዘድልየና ዘሎ። ኣብዚ ኣቲኹም ድማ እቲ ናትኩም ፓስወርድ ክትቅይርዎ ትኽእሉ ማለት እዩ። እቲ እትቕይርዎ ዋይፋይ ማለት ከተስተብህሉ ኣለኩም። ምስ ቀየርኩሞ፣ ምስ መዝገብኩሞ፣ ወይ ቀልጢፍኩም ክትጽሕፍዎ ኣለኩም ኣብ ኢድኩም፣ ወይ ድማ ኣነ ስክሪንሾት ገይረ ኣለኹ መታን ንድሓር ከይርስዖ። እቲ ዝደለኹም ዓይነት ፓስወርድ ምስ መላእኩሞ ማለት እዩ፣ ዳይሬክት ፒሮን ወረቐትን ኣብ ጥቓኹም እንተልዩ ወይ ቀሪብኩም ጸኒሕኩም ኣብ ወረቐት ክትጽሕፍዎ ወይ ድማ ከም ዝገብሮ ዘለኹ ስክሪንሾት ጌርኩሞ ክትጸንሑ ተመራጺ እዩ ማለት እዩ። እምበርከ እዚኣ ፓስወርድ ሓንሳብ እንተ ደኣ ረሲ ምስ በልናያ፣ እዛ ኮኔክት ኮይናያ ጽናሕና ላፕቶፕ፣ ኮኔክት ኮይናያ ዘለና ኣነ ዝጥቀመላ ዘለኹ ላፕቶፕ ከይተረፈ ካብቲ ዋይፋይ ክትስጎግ እያ ማለት እዩ። ሎግ ኣውት ክትከውን እያ። ስለዚ ኢንተርነት ዝበሃል ኣይክህልወንን እዩ ዳሕራይ ማለት እዩ። ስለዚ እታ ፓስወርድ ብግቡእ ክትሕዝዋ ኣለኩም፣ ክትምዝግብዋ ኣለኩም። እሳ ምስ ሓዝኩማ፣ ምስ ኣረጋገጽኩም፣ ብግቡእ መዝጊበያ ኣለኹ ምስ በልኩም፣ ኣብዚኣ ኣፕላይ ትብል ዘላ ትጥውቑ ማለት እዩ። እዚኣ ዝብለኩም ዘለኹ ንምንታይ? ከም ዝበልኩኹም ማለት እዩ፣ እንተ ደኣ እቲ ሓድሽ ፓስወርድ ዝቐየርኩሞ ከይመዝገብኩሞ ከለኹም ወይ ከይሓዝኩሞ ከለኹም እንተ ደኣ ኣብዚኣ ጠዊቕኩማ፣ ድሓር መምለሲ መእተዊ የብልኩምን ማለት እዩ። ከም ዝበልኩኹም ኣብዚኣ ኣፕላይ ምስ በልኩዋ፣ ዳይሬክት ካብቲ ዋይፋይ ክንጸግ እየ ወይ ክወጽእ እየ ካብቲ ኔትወርክ ማለት እዩ፣ ክወጽእ እየ፣ ዋይፋይ የብለይን ማለት እዩ። ስለዚ ብኸምኡ እየ ድማ እዚኣ ከም ንሪኦ ዘለና ኣብዚኣ ኣፕላይ ክንብላ ከለና፣ እዛ ቪድዮ ብሞባይል ቀይረ ማለት እዩ ዘርእየኩም ዘለኹ። ስለዚ ከም ንሪኦ ዘለና ድሓር ኣብዚኣ ኣፕላይ ትብል፣ ኣፕላይ እዚ ቼንጅስ ዝቐየርናዮ ማለት እዩ። ኣፕላይ ንብሎ ማለት እዩ። ድሕሪኡ ከምዚ ንሪኦ ዘለና ቁሩብ ሰከንድታት ክወስድ እዩ እቲ ዋይፋይ ኮንፊግሬሽን ክገብር ማለት እዩ። ብድሕሪኡ ግን እንታይ ክትገብር እያ? ዳይሬክትሊ እቲ ናተይ ዝጥቀመለን ዘለኹ ብምልአን ሞባይላት ይኹና ዋላ ላፕቶፓት ካብቲ ዋይፋይ ክንጸጋ እየን፣ ክወጻ እየን ማለት እዩ። ስለዚ ከም ንሪኦ ዘለና ራእይዎ ኣብዚ ናተይ ላፕቶፕ ክጥቀመላ ዝጸናሕኩ ዋይፋይ ወይ ድማ ኢንተርነት ከም ዘየለ ትሕብረንላ ማለት እዩ። ትሪእዎ ኣለኹም እዚ ምልክት መጺእኒ ዘሎ እቲ ዋይፋይ ዝነበረ ኣይኮን ኣብኡ ጠፊኡ ማለት እዩ። ኢንተርነት ዝበሃል ከም ዘይብለ ይሕብረን ኣሎ። እዚ ከዓ ብምንታይ እዩ? እቲ ፓስወርድ ስለ ዝቐየርክዎ ግድን እዩ ነቲ ኣብኡ ኮኔክት ኮይነን ዝጸንሓ ንኩለን ክነጽገን እዩ እምበርከ እቲ ኮድ ተቐይሩ እዩ ማለት እዩ። ስለዚ ተመሊሰ እንደገና ራእይዎ፣ እዚ እቲ ናተይ ኔትወርክ ስም እዩ። ኣብኡ እንተ ደኣ ኮኔክት ክገብር ተፈቲነ "You cannot connect to this network" ይብለኒ ኣሎ ማለት እዩ፣ ይነጽገኒ ኣሎ ማለት እዩ። ስለዚ ካልእ ፓስወርድ ስለ ዝተቐየረ ማለት እዩ። ኦኬ፣ እምበኣር ብድሕሪ እዚ ግድን ናብቲ ናትና ዋይፋይ እንደገና ኮኔክት ክንከውን ስለ ዘለና እንታይ ኢና ክንገብር? ኮኔክት ክንገብር ወይ ድማ ናብቲ ናትና ዋይፋይ ንክንሕወስ እቲ ሓድሽ ዝቐየርናዮ ፓስወርድ እሱ ደጊምና ክንመልኦ ኣለና ኣብዚ ማለት እዩ። እቲ ኮድ ኣብዚ ደጊምና ክነእትዎ ኣለና ማለት እዩ። እሱ ከዓ ኣቐዲምኩም መዝግቦ ኢለኩም ነይረ፣ ኣነ ከዓ ስክሪንሾት ገይረዮ ነይረ። ናብኡ ተመሊስና ኣብዚ ከም ሓድሽ ማለት እዩ ክንመልኦ ኢና ኣብዚ እቲ ሓድሽ ኮድ ወይ ድማ እቲ ፓስወርድ ማለት እዩ። ስለዚ ኣብዚ ከም ንሪኦ ዘለና ኣነ ቅድሚ ሕጂ ኣቐዲመ ማለት እዩ ስክሪንሾት ገይረዮ ወይ ድማ ስኢለዮ ዝጸናሕኩ እቲ ናተይ ኮድ ንሕጂ ነዚ ቪድዮ ኢለ ቅልል ዝበለ ኮድ እየ ገይረዮ ዘለኹ። ንስኹም ግን ቁሩብ ከምዚ ዘይኮነስ ግን እስኹም ክትርስዕዎ ዘይትኽእሉ፣ ንኻልእ ሰብ ግን ቁሩብ ክብድ ዝበለ ወይ ንኻልእ ሰብ ክግምቶ ዘይክእል ጌርኩም ብቃላትን ብቁጽርን ሓዋዊስኩም እንተ ደኣ ጌርኩሞ ተመራጺ እዩ ማለት እዩ። ስለዚ እታ ናትኩም ዝቐየርኩማ ኮድ ኣምጺኹም እንደገና ኣብታ ናትኩም ላፕቶፕ ትመልእዋ ወይ ድማ ኮኔክት ከም ትኸውን ትገብርዋ ማለት እዩ። ስለዚ ከም ንሪኦ ዘለና ኣነ እዚ ሓድሽ ፓስወርደይ ኣብዚ ክመልኦ እየ። ከም ንሪኦ ዘለና ከም ኩሉ ግዜ ኮኔክት ክገብር ምስ ፈተንኩ ግን እንታይ ኢልኒ፣ እቲ ናተይ ፓስወርድ ከም ብሓድሽ እንደገና ክመልኦ ይሓተኒ ኣሎ። ስለዚ እቲ ሓድሽ ፓስወርደይ እቲ ዝሰራሕክዎ ማለት እዩ ኣብዚ ይመልኦ። ኣብዚ ጠዊቕና እቲ ዝመላእናዮ ኮድ ክንሪኦ ንኽእል ኢና። መጀመርያ ብከምዚ ስለ ክመጽእ ዝኽእል ብድሕሪኡ ኔክስት ንብላ ማለት እዩ። ብድሕሪኡ ከም ንሪኦ ዘለና ኮኔክት ክትገብር ቁሩብ ደቓይቕ ትወስድ እያ፣ ቁሩብ ሰከንድታት ማለት እዩ። ኣነ ንእሽተይ ጌጋ ገይረ ኣለኹ መስለኒ። እንደገና ከም ብሓድሽ ክመልኦ ክግደድ እየ። ደጊመ እቲ ኮደይ ክመልኦ እየ ማለት እዩ። ኣብዚ መሊሰ ክሪኦ እየ፣ ዝኾነ ጌጋ ገይረ ከይህሉ። እዚ ሃንደበት ስለ ትም ኢለ ዝመላእክዎ ሕጂ ዳይረክት ብርእሰይ ክሕዞ ኣይከኣልኩን፣ ገለ ጌጋ ገይረ ጸኒሐ። ሕጂ ግን ትኽክል ኣሎ መስለኒ። ኣብዚ ርኢና ከምዚ ጌርና ኔክስት ንብላ ማለት እዩ። ብዚኣ ኔክስት ንብላ፣ ኮኔክት ንብላ ደጊምና ማለት እዩ። ኣያ፣ ብድሕሪኡ ከም ንሪኦ ዘለና ትኽክል ኮድ ምስ መልኣናዮ ኮኔክትድ ኤንድ ሰኪዩር ዝብል መጺእና ኣሎ ማለት እዩ። ኮኔክት ከም ዝኾንና ደጊምና ናብቲ ዋይፋይና ከም ዝተሓወስና ወይ ኮኔክት ከም ዝኾንና እነግረና ኣሎ ማለት እዩ። ስለዚ በዚ መገዲ እዚ ጌርና እቲ ናትና ፓስወርድ ወይ ድማ እቲ ናትና ኮድ ከም ዝቐየርናዮ ኣረጋጊጽና ኣለና ማለት እዩ። ኦኬ፣ እምበኣር ካብ መጀመርያ ክሳብ ኣብዚ ሕጂ በጺሕናዮ ዘለና ከመይ ጌርና ኣብ ላፕቶፕ ወይ ድማ ኣብ ኮምፒውተር እቲ ኮድ ወይ ድማ እቲ ናትና ፓስወርድ ክንቅይሮ ከም ንኽእል ኢና ክንርኢ ጸኒሕና። ስለዚ ካብዚ ንደሓር ድማ ከመይ ጌርና ኣብ ሞባይል ወይ ድማ ኣብ ስማርትፎን ክንገብሮ ወይ ክንቅይሮ ንኽእል ኢና ክንርኢ ማለት እዩ ኣብዚ። ስለዚ እንተ ደኣ ሞባይል ኮይና እቲኣ ምሳኹም ዘላ ወይ ኣብ ሞባይል ክትገብርዎ ደሊኹም ካብዚ እኒኢኹም ክትከታተሉ ዘለኩም ማለት እዩ። ኦኬ፣ እምበኣር ኣነ ብዝጥቀመላ ዘለኹ ዓይነት ሞባይል ኣይፎን እያ። ብዘየገድስ ንስኹም ኣይፎን ተሃለኹም ሳምሱንግ ወላ ካልእ ዓይነት ሞዴል ኣገዳሲ ኣይኮነን። ኣብ ዝኾነት ሓደ ዓይነት እዩ መስርሕ ማለት እዩ። ኣብዚ እንታይ ኢና ክንገብር? ከምቲ ኣብቲ ላፕቶፕ ዝረኣናዮ ማለት እዩ፣ ናብ ዌብ ብራውዘር ኢና ክንከይድ ማለት እዩ። ኣነ ከም ዝሪኦ ዘለና ጉግል ክሮም ኣለኒ፣ ግን ኣነ፣ ንስኹም ድላይኩም ትጥቀሙ ትኽእሉ ኢኹም። ኣነ ግን ብሬቭ ስለ ዝጥቀም እዚኣ ብሬቭ ስታርት ክገብራ እየ። ብድሕሪኡ እንታይ ኢና ክንገብር? ኣብዚ ኣብቲ ናይ ሰርች ኣድረስ መጺና እቲ ካብታ ሜድያ ቦክስ ወይ ድማ እቲኣ ቦክስ ናትና እታ ናይ ዋይፋይ ሪሲቨርና ዘምጻናዮ ኣድረስ እሱ ኢና ኣብዚ ክንመልኦ ማለት እዩ። ልክዕ ከምቲ ብዝሓለፈ ኣብ ላፕቶፕ ዝረኣናዮ ኣብዚ ድማ እቲ ኣድረስ እታ ካብ ሞባይልና ካብቲኣ ሜድያ ቦክስ ናይ ዋይፋይና ዘምጻናያ ኣድረስ ኣብዚኣ ክንመልኣ ኢና ማለት እዩ። ናተይ ኣጋጣሚ 192፣ 168፣ ካብኡ ድማ 178.1 እያ ዘላ። እሳ መሊአ ብዚኣ ሰርች ይብላ ማለት እዩ፣ ጎ ይብላ። ብድሕሪኡ ልክዕ ከምቲ ኣብ ቀዲምና ኣብ ላፕቶፕ ዝረኣናዮ ኣብዚ ድማ ጥራይ እቲ ስክሪን ንእስ ዝበለ ኮይኑ ሞባይል ስለ ዝኾነ ግን ሓደ ዓይነት ማለት እዩ። እሱ እዚ መጺእኒ ኣሎ። ከም ንሪኦ ዘለና ዌልካም ኢሉ መጺእኒ ኣሎ። እታ ናትና ቦክስ ኣብዚ ማለት እዩ ሎጊን ንክንገብር ትሓተና ኣላ ማለት እዩ። ስለዚ እቲ ፓስወርድ ድማ ከምዚ ኣቐዲመ ዝበልኩኹም እቲያ ካብቲያ ናትና ዘላ ንእሽተይ ቦክስ፣ ናይታ ዋይፋይና ዘላ ቦክስ ማለት እዩ፣ ካብኡ ዘምጻናያ ፓስወርድ ወይ ድማ እቲ ኮድ ኢና ኣብዚ ክንመልኦ ማለት እዩ። እታ ኮድ ኣምጺና ኣብዚ ክንመልኣ ኢና ማለት እዩ። ከም ንሪኦ ዘለና እታ ኮድ ኣብዚ ክጽሕፋ እየ ማለት እዩ። እተን ዘምጻእኹወን ቁጽሪ ኣብዚ ክመልአን እየ። ብድሕሪኡ ኣብዚ ምስ መላእክዎ ኣብዚኣ ታሕተወይቲ ማለት እዩ፣ ኔክስት ክብላ እየ ማለት እዩ። ሎጊን ማለት እዩ፣ ኔክስት ክብላ እየ። ብድሕሪኡ ከም ዝሪኦ ዘለና ከም ዝብል ስክሪን ክመፀና እዩ ማለት እዩ። ልክዕ እዚ ድማ ከምቲ ኣቐዲምና ኣብ ላፕቶፕ ዝረኣናዮ ከምዚ ኢሉ ክመፀና እዩ እቲ ስክሪን። ጥራይ ኣብዚ ፅብብ ኢሉ ማለት እዩ። ቁሩብ ዙም እንዳገበርኩ ከርእየኩም እየ፣ ቁሩብ ደቐቕ ስለ ዝብል። ከምቲ እንታይ ዝኸውን ሽዑ እዚ ተቐዲሙ ዝመፀና ማለት እዩ። እቲ መብዛሕትኡ ግዜ ኣብ ነፍሲ ወከፍ፣ ከም ተቐዲመ ዝበልክዎ፣ ነፍሲ ወከፍ ቦክስ ኩለን ነናተን ስለ ዘለወን፣ ይፈላለ እቲ ከመይ ጌርካ ኣበይ ይርከብ እቲ ናትና ናይ ዋይፋይ ኮንፊግሬሽን ማለት እዩ። እዚ ከም ንሪኦ ዘለና ኣጋጣሚ ኣብዚ ጸኒሑ ኣሎ። ተዘይኮይኑ ብዚ ቅድሚት ተዘይጸኒሕና ግን ኣብዚኣ ናይ ኣድቫንስድ ሰቲንግ ትብል ዘላ ኣብኣ ጠዊቕና፣ ብድሕሪኡ ድማ ኣብዚኣ ካልኣይቲ ዋየርለስ ትብል ደሊና ማለት እዩ። ኣብ ዋይፋይ ስለ ዘድልየና ዘሎ ኣብኡ ጠዊቕና፣ ብድሕሪኡ ኸዓ ኣብቲ ሰኪሪቲ ወይ ፓስወርድ ወይ ሎጊን ዝብል ክጸንሓና እዩ። ኣነ ኣጋጣሚ ኮይኑ ብዚኣ ሰኪሪቲ ዝብል ጸኒሕኒ ኣሎ ማለት እዩ። ኣብኡ ኣቲና ክንብል ንኽእል ኢና። ተዘይኮይኑ ከዓኒ ብቐሊሉ ቅድሚት ከም ዝተጸኒሕና ከዓኒ እቲ ዋይፋይ ኮንፊግሬሽን ኣብኡ ጠዊቕና ዳይረክት ናብቲ ናትና ከመይ ጌርና እቲ ፓስወርድ ወይ ድማ እቲ ኮድ ክንቅይሮ ከም ንኽእል ክወስደና ይኽእል እዩ። ጥራይ እታ ቀዳመይቲ ኣብነት ዘርኣኹኹም ምናልባሽ ኣብዚ ቅድሚት ተዘይጸኒሕኩም ከም ዝበልኩ ማለት እዩ፣ እተን ከከብ ናቱ፣ ከከም ዓዱ ወይ ከከምተን ሜድያ ቦክስ ነናተን ዓይነት ኮንፊግሬሽን ስለ ዘለወን ኣብ ካልእ ቦታ ክጸንሕ ስለ ዝኽእል እየ ማለት እዩ። እዚ ግን እንድሕር ኣብቲ ቅድሚት ተጸኒሕኩም ግን ዳይረክት ከምቲ ኣብ ላፕቶፕ ኣቐዲምና ዝረኣናዮ ኣብዚኣ ጠዊቕኩም ብድሕሪኡ ድማ ብዝታሕቲ ቼንጅ ኢልኩም እቲ ፓስወርድ ሓድሽ ኮድ እዚ ዘለኹም ማለት እዩ መሊእኩም ኣፕላይ ክትብልዋ ትኽእሉ ማለት እዩ። እዚ ከዓ ዳይረክት እቲ ዝመላእኩሞ ኮድ ንኽብል ሴቭ ንክኸውን ትሓትዋ ወይ ድማ ትህብዋ ኣለኹም ማለት እዩ ነቲ ናትኩም ሜድያ ቦክስ ወይ ድማ ነቲ ናትኩም ዋይፋይ ማለት እዩ። ስለዚ ብከምዚኣ እንተ ደኣ ቀዲማ ኣብ ቅድሚት ተጸኒሓትኩም እቲኣ ብቐሊሉ ናብቲ ዋይፋይ ኮንፊግሬሽን ናትኩም ናይቲ ኔትወርክ ኮንፊግሬሽን እንተ ደኣ ብቐሊሉ ክትከዱ ትኽእሉ ተኾይንኩም፣ ከምዚ ኢላ ኣብቲ ቅድሚት ተጸኒሓትኩም እዛ ናይ ዋይፋይ ምልክት ዘለዋ ዳይረክት ናብኣ ክትከዱ ትኽእሉ ኢኹም። ተዘይኮይኑ ግን በቲ ኣድቫንስድ ሴቲንግ ጌርኩም ብድሕሪኡ ድማ ኣብ ዋየርለስ ጠዊቕኩም ብድሕሪኡ ከዓ ኣብ ሴቲንግ፣ ይቕሬታ፣ ኣብ ሴኩሪቲ ወይ ድማ ፓስወርድ ዝብል ክጸንሓኩም እዩ። ኣብኡ ኣቲኹም እቲ ናትኩም ኮድ መሊእኩም ኣፕላይ ክትብልዎ ትኽእሉ ማለት እዩ። እዚኣ ከዓ ልክዕ ከምታ ቀዲመ ዝበልኩኹም እንተ ደኣ እቲ ፓስወርድ ዝቐየርኩሞ ኮድ ክትርስዕዎ የብልኩምን፣ ክትሕዝዎ ኣለኩም ማለት እዩ። ስለዚ ጽቡቕ ጌርኩም ክትምዝግብዎ ኣለኩም። እንድሕር ንሱ ተዘይፈሊጥኩሞ እቲኣ ናትኩም ሜድያ ቦክስ ወይ ድማ እታ ናትኩም ዋይፋይ ከም ዘይትኣትውዎ ክትኮኑ ኢኹም ማለት እዩ። ኮኔክት ክትገብሩ ኣይትኽእሉን ኢኹም ናብቲ ዋይፋይኩም ደጊምኩም ማለት እዩ። ክትዕጸዉ ኢኹም። ስለዚ ጽቡቕ ጌርኩም እቲ ፓስወርድ ናትኩም ክትምዝግብዎ ወይ ድማ ሴቭ ክትብልዎ ኣለኩም ማለት እዩ። ኦኬ፣ እምበኣር ክቡራት ተኸታተልቲ ናይ ሎሚ ቪድዮ እዚኣ ነይራ። ተስፋ ይገብር ሓጊዛትኩምን ፈቲኹማን ክትኮኑ። እንተ ደኣ ዝኾነ ሕቶ ተለኩም ወይ እንተ ደኣ ተዘይ ተረዲኣትኩም፣ ካልእ ዓይነት ሓገዛት ዘድልየኩም እንተ ደኣ ኮይኑ ኣብ ኮመንት ጸሓፉለይ ኢኹም። ብዝኾነ መገዲ ገይረ ክምልሰልኩም ወይ ክሕግዘኩም ክፍትን እየ። ካልእ ዝኾነ ዓይነት ሕቶ ምስ ዝህልወኩም ኣብ ኮመንት ክትጽሕፉለይ ትኽእሉ ኢኹም። እዛ ቪድዮ እንተ ደኣ ፈቲኹማ ላይክ፣ ሼር ክትገብርዋ የዘኻኽረኩም። ሳብስክራይብ ዘይገበርኩም ሰባት ተለኹም ከዓኒ ሳብስክራይብ ክትገብሩ፣ ኣብ ከምዚ ኣብ ዝመጽእ ግዜ ከምዚ ዓይነት ቪድዮታት ክትከታተሉ ብኽብሪ ዕድመኩም። ኣብ ዝመጽእ መዓልታት ብኻልእ ቪድዮ ክሳብ ንራኸብ፣ ቻው።